መስትያት ቤትና። ኩልኹም ኣብ ወጻኢ ሃገር እትርከቡ ስነ ጥበበኛታት ኣባላት ጽምዶ፣ ተኽለ ክፍለማርያም ውትኹል፣ ተስፋይ መሓሪ ፍሒራ፣ ርምዴት ኣለም፣ ላይነ ታደሰ፣ ካሕሳይ በርሀ፣ ኣኽሊሉ ፎቶ ተፈኖ፣ ኣሌክስ ካሕሳይ፣ ኣልኣሚን ሓሰበላ፣ ዘርእሰናይ ግርማይን ካልኦት ግዱሳትን ድምጻውያን፣ ነቲ ኣብ ናይ ትግራይ መዓስከራት ኣጋጢሙ ዘሎ ከቢድ ጥሜት ንምፍዋስ ዝውዕል ብስም ጽምዶ ብሰንኪ ጥሜት ትሓልፍ ህይወት ክትህሉ የብላን ኣብ ትሕቲ ዝብል ጭርሖ፣ ምሉእ ብምሉእ ኣታዊኡ ንተመዛበልቲ ብጥሜትን ዓጸቦን ተሃስዮም ኣብ ልዕሊ 100 መዓስከራት ፋሕ ኢሎም ዘለዉ ተጋሩ ተፈናቐልቲ ንምሕጋዝ ዝውዕል ኮንሰርት ከተዳልዉ ይምሕጸን። ሰላም፣ ከመይ ጸኒሕኩም ክቡራት ተኸታተልትና? ኣብ መዓስከር ስደተኛታት ኣለም ዋጭን ዳባትን ዝርከቡ ኤርትራውያን ኣብ ከቢድ ሕሰምን መከራን ወዲቖም ከም ዘለዉ ዝፍለጥ ኮይኑ፣ ኣብ ሕጻጽን ካልኦት ከባቢታት ትግራይን ዝርከቡ ተመዛበልቲ እውን ብተመሳሳሊ ብጥሜት ተጠቒዖም ተጸበይቲ ረድኤት ኮይኖም ከም ዘለዉ ብሰፊሑ ኣብ ማዕከናት ዜና ክግለጽ ቀንዩ ኣሎ። ኣብ እዋን ኲናት ትግራይ ናብታ ክልል ንእኽሊ ሓዊስካ መስመራት ኢንተርነት፣ ሓይሊ መብራህትን ካልኦት ኣገደስቲ ቀረባትን ደው ኢሎም ስለ ዝነበሩ ኣብ ልዕሊ ህዝቢ ብዙሕ ጸገማት ከም ዝነበረ ይዝከር። እቶም ኣብ ትግራይ ዝነበሩ ናይ ኤርትራውያን መዓስከር ስደተኛታት ከኣ መጥቃዕቲ በጺሕዎም፣ ገለ ምሉእ ብምሉእ ዓንዮም፣ ገለ ስደተኛታት ተጨውዮም ናብ ኤርትራ ተወሲዶም፣ ውሑዳት ዘይበሃሉ ተቐቲሎም፣ ክሃድሙ ዝኸኣሉ ከኣ ሃዲሞም ኣብ ካልኦት ክልላት ተዓቒቦም፣ ገለ እውን ናብ ኣዲስ ኣበባ ኣትዮም። ሎሚ እቶም ኣብ ዳባትን ኣለም ዋጭን ዝርከቡ ኤርትራውያን መከራና ይሰማዕ፣ ጸገምና ይፈለጥ ብምባል ድምጺ ክንኮኖም ይሓቱና ኣለዉ። እዞም ግዳይ ዝተፈላለዩ ዕጡቓትን ሰረቕትን ኮይኖም ዘለዉ ስደተኛታት መዓልታዊ ህይወቶም ብፍርሒ ዝተኸበበ እዩ። እኹል ናይ መግቢ፣ ሕክምናን መጽለልን ቀረባት የብሎምን። ልዕሊ ኩሉ ኸኣ ኣብቲ ከባቢ ኲናት ስለ ዘሎ ውሕስነት የብሎምን። እቲ ዘሕዝን፣ ነዞም ስደተኛታት ኣቓልቦ ዝሃቦም ኣካል የለን። ኣብ ፖለቲካ ጽምዶ ከም ፕሮፓጋንዲስት ኮይኑ ዝዓዪ ዘሎ ሕንጻይ፣ ኣብዚ ቀረባ እዋን ድሕሪ ሕጂ ትግራይ ናብ ክባን ዕጽዋን ኣይክትምለስን እያ፣ ድሕሪ ሕጂ ኣደ ትግራይ ኣይክትጠምን እያ፣ ፕረዚደንተይ ቅሰኑ ኢሉኩም እዩ ይብል ነይሩ። ኣደ ትግራይ ብጽምዶ ክትዕንገል ከም ዘይኮነት ግን ተዓዚብና። ብጥሜት ከይትሞት ኢሉ ስርዓት ህግደፍ ኣይደገፋን። ህወሓት እውን ዝገበረላ የብሉን። ህዝቢ ትግራይ፣ ህዝቢ ኢትዮጵያን ኤርትራን እዩ ተጓይዩ ነቶም ኣብ ኣፍ ሞት ዝነበሩ ግዳያት ከድሕኖም ተራእዩ። እቲ ካልእ ኩሉ ንፖለቲካዊ ሃልኪ ተባሂሉ ዝዝረብ ዝነበረ ናይ ፕሮፓጋንዳ ስራሕ ጥራሕ እዩ ነይሩ። ወዮ ምስ ትግራይ ተጻሚድና ኢና፣ ወደብ ምጽዋዕ ክጥቀምሉ ይኽእሉ እዮም፣ ድሕሪ ሕጂ ትግራይ ኣብ ክባን ዕጽዋን ኣይክትኣቱን እያ ትብል ዝነበረት ልሳን ህግደፍ ግን ሎሚ ኣብ ደገ ኣብ ኣውሮጳ ካብ ዝርከቡ ኤርትራውያን ስደተኛታት ሙዚቃዊ ምርኢት ኣዳልያ ክትሕግዝ ላዕልን ታሕትን ትብል ኣላ። ፈጠርቲ ጸገም ተሳተፍቲ ኲናት ባዕላቶም ክነሶም፣ ሕጂ ኸኣ ከም ሓገዝቲ ኮይኖም ጻድቃናት ክመስሉ ዝዋውዕ ክኣስሩ ንሪኦም ኣለና። ወዲ ትኹልን ፍሒራን ዝርከብዎም ካልኦት ድምጻውያን ያኢ ብህዝቢ ትግራይ ሓዚኖምስ ሓገዝ ክእክቡ ናይ ምስሉይነት ምርኢት የዳልዉ ኣለዉ። ነዚ ኣብ ኣስመራ ኮይኑ ዘንቀሳቕስን ዝውድብን ከኣ እቲ ኣብ ላዕሊ ዝጠቐስናዮ ፕሮፓጋንዲስት እዩ። እቲ ሓገዝ ኣይምተጸልአን። እቲ ኣብ ህዝቢ ዓቢ ቁጥዐ ፈጢሩ ዘሎ ግን ህግደፋውያን ነቲ ናይ ኤርትራውያን ጉዳይ ንጎኒ ብምግዳፍን ጎስዮሞ ብምሕላፍን ተሓለቕቲ ህዝቢ ትግራይ ኢና ምባሎም እዩ። ትማሊ ህዝቢ ትግራይ ኣብ ዕጽዋን ኣብ ክባን ኮይኑ ን2 ዓመታት ኣብ ጸልማት እናነበረ ዓጸውቱ ዝነበሩ ንሳቶም እዮም። በዓል ፍሒራ ኣብይ ኣሕመድ ናብ ስልጣን ምስ መጸ ትግርኛ ገዲፎም ብኣምሓርኛ ደርፍታት ዝሰርሑ ሕብሪ ነፋሒቶ ዘለዎም ድምጻውያን እዮም። ጥሜት ህዝቢ ትግራይ ደኣ ሎሚ ድዩ ጀሚሩ? ንሳቶም ጠንቂ ከም ዝኾኑኸ ይስቆሮም ዶ? ብዝኾነ ኣብዚ እዋን በዚ ሕጂ ዝኸይድ ዘሎ ምንቅስቓሳት ኣብ ደገ ዝርከቡ ህግደፋውያን ኣዝዮም ተገማሚዖም ኣለዉ። ብዙሓት ካብኣቶም ብዛዕባ ህዝብኹም ቅድም ሕሰቡ እሞ ደሓር ናብ ትግራይ ትሰግሩ ዝብል መልእኽቲ ይሰዱሎም ኣለዉ። እቶም ልኡኻት ህግደፍ ዝኾኑ ድምጻውያን ግን እታ ዝተባህልዋ ምግባር እምበር ድምጺ ህዝቢ ምስማዕ ጉዳዮም ኣይኮነን። እቲ ተግባሮም ከኣ ምስቲ ጽምብላሊዕሲ እንታያ ዘይከደነት ዝብልዎ ምስላ ዝዳረግ ኮይኑ ኣሎ። ቁሩብ ደኣ ተሰኪፎም ይኾኑ እምበር፣ እቶም ኣብ ዳባትን ኣለም ዋጭን ዝርከቡ ስደተኛታት ኤርትራውያን ኣይኮኑን ኢሎም እውን ምኸሓድዎም ነይሮም። ስርዓት ህግደፍ ሎሚ ንተጋሩ ኣብ ጽምዶ ንምጽናሕ ዘይብልዎ የብሎምን። ኣብይ ንህወሓት እንተተንኪፍዋ ኣዲስ ኣበባ ብድሮን ናብ ሓሙኽሽቲ ክንቅይራ ኢና እውን ኢሎምና እዮም። እዚ ኩሉ ዝበሃል ግን ሓቂ ከይመስለኩም፣ ኩሉ ኣብ ኣፍ ዝተርፍ ናይ ፕሮፓጋንዳ ቃላት እዩ። እዞም ሕጂ ህይወት ከነድሕን ኢና ኢሎም ምርኢት ከካይዱ ተላዒሎም ዘለዉ ድምፃውያን ከኣ ከምስሉ ክሳብ ደርፊ ተጋሩ ክደርፉ ክንሰምዖም ኢና። ረሳዕቲ ከይንኸውን ግን እዚ ጥሜት ንኽውለድ፣ ተጋሩ ንኽሰቐዩ፣ ብኹናት ክጸንቱ ትማሊ ምስ ብልጽግናን ፋኖን ኮይኖም ዝደረፍዎ ከነዘኻኽረኩም። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።